እግዚአብሔር ጉባኤና ፍኒ ዘብሉ ጉባኤና ሀብካል ጉባኤ ፍኒ ዘብሉ ጉባኤ መንፈስ ቅዱስ ሙኻኒ ጉባኤ ረድኤት ሙኻኒ ጉባኤቶም እግዚአብሔር ዝረዶም ሙኻኒ ጉባኤቶም ካብ ሞት ዝተረፉ ጉባኤቶም ካብ ኃጢአት ካብ ሲኦል ካብ ሰይጣን ዘምለጡ ጉባኤ መንፈስ ቅዱስ ስምካ ይባረክ ረድኤትና ካብ ሰማይ ይመጽእ ረድኤትካ እንዳሐሰብካ ሎሙ ዝኸኣለ ሰብ ኣይኮነን መጽእ ዘሎ እግዚአብሔር ዝረድኦ ሰብ ቅድመ እግዚአብሔር ንጉስ ዳዊት እዚ ተረድዮ ገና ነዚ ንጉስ እዚ ክቐልል ኢሉ ንዓይ ይገርመኪ ካብ ቤት ኣቦይ ከማን ዝረስዐኒ ካብቲ ምድሪ ጉስነተይ ናብ ሽመት ከምፅአኒ ከሎሲ ሓላዊ ባጊዕ ከለኹ ዘይግባእካ ሰብ ሽመት ዝረኸብካ ዘይግባእካ ሰብ ውልድነት ዝረኸብካ ዘይግባእካ ሰብ ምሕረት ዝረኸብካ ስለዚ ነዚ ምሕረት እንዳሓሰብና ነመስግን Thank you, Father. ተባረኽ ዝተገብረሉ ብዙሕ እዩ ዘመስግን ኢሎ ሒደት ዝተገልፈሉ ሒደት እዩ ዘመስግን ብዙሕ ዝተገልፈሉ ከዓ ብዙሕ እዩ ዘመስግን ካብቲ ድቕድቕ ጸልማት ዘውፅአና እግዚአብሔር ስሙ ይባረኽ ስምካ ይባረኽ ስምካ ንዘለዓለም ይባረኽ ክብረሄ ክብርና ሓደ እዩ እቲ ዝተሓርደገ ሸሊ ክብርና ካልእ ክብሪ የብልና ኣብ ቅድመ እግዚአብሔር ሓደ ክብሪ እዩ ዘለና ብኡ ናብቲ ቅድስተ ቅዱሳን ምእታው ዝኾነልና ብኡ ሃሌሉያ ስሙ ይባረኽ ብኡ ናብ ኣቦኽ ምብፃሕ ዝኾነልና ብኡ ናብቲ ቅድስተ ቅዱሳን ምብፃሕ ዝኾነልና ብኡ ሓንሳ ኣብ ዓመት ቅድስተ ቅዱሳን ዝእቶ ዝነበረ ሓንሳ ኣነ ሓዋሩ ነቲ መጋረጃ ቀዲዱ ሃሌሉያ ስሙ ብሩክ ይሁን ዘገርም ስምካ ይባረኽ ፋዘር حسبوا له نحن ولد أملاك كن كونسي أبو كندي عاوز خنا فغري إذا عود بمهابي فكرنا له ود بمهابسي واو ما نمنع خاي موت الكاني ولا تميت الكون إحنا كان بودو بنستعار غنا إخزابيها سمي بارخ كي حسب كايو أفتان إشتيل بغا واو كما خيلن لول كما خيلن زفان قديف كان عاي كتبل كم من زع خير أيو هاللويا ناتين نات كان فقرسي نيسوس هكاتينو زيوم كتفيو بلو من هاللويا بدمي كعدو قوميلو حانس أنا حوارو كافت ماركت كوت أوميلو كافتني حتى ماركت كوت أوميلو بود مستعد رغنا إخزابير سمي بارخ سمكاي بارخ إخزابير كافتني مود قودانا زوب ساخنا سمكاي بارخ
داويد حدا غزي خمزين اتم سبات رريتي كابي زمصني له كاب زخرانات دو يخون كاب زريو زلخ طلخ اخرامات دو يخون كاب زاب زقدمي زلو دو يخون كاب تولدي دو يخون كاب ገንዘበይ دو يخون كاب نقسناي دو يخون كاب كالنتي دو يخون نو كاب تسماين مدرن با كاب تسماين مدرن زفطر با እግዚአብሔር ይመጸልይ ለው ሃሌሉያ ረድኤትና كاب تسماين مدرن زفطر እግዚአብሔር ይዝመጽ አታሰብ كل አካላትካ ከም ስርዓት ክኸዱ ደሊኻ ይኮነን ልብኻ ከምቲ ናይ ቀረም ክትሃርም ደሊኻ ይኮነን እጋርካ ከምቲ ናይ ትማለኽ እንቀሳቐሳ ደሊኻ ይኮነን ምሕረት እዩ ኣምላኽ ዝሃበካ ምሕረት እዩ ስምካ ይባረኽ እግዚአብሔር ስምካ ይባረኽ ኣነ ዘመስግኖ ፍቅሩ ኣብ ልበይ ስለ ዝነድኒ ምስጋና ስለ ዘለኒ ንዑ ይኮነን ንምንታይ እቲ ዝተገብረለይ ካብቲ ኣነ ዝብሎ ንላዕሊ ዝበዝሐ ቃላት ዝሰኣኖ ስለ ዝኾነ ብቓላት ይግለጽ ፍትወይ ኢልዎ ሰሎሞን ክጽሕፍ ካብ ጻዕዳን ቀይሕ ካብ ልዕሊ 10,000 ዝኸውን ጻዕዳን ቀይሕ ፍትወይ ትበልጽ ኢኻ ኢልዎ ፍትወይ ትበልጽ ኢኻ ኢልዎ ሰሎሞን ብዙሕ ነገር ርኢ ጻዕዳን ቀይሕን ርኢ ልቡ ዝደልዮ ኩሉ ኣቕሪቡሉ እዩ ዓይኑ ዝተመነዮ ኩሉ ምፂዎ እዩ ካብዚ ኩሉ ግን ፍትወይ ትበልጽ ኢኻ ኢልዎ ፍትወይ ትበልጽ ኢኻ ፍትወይ ሆ ከማኻ የለን ከማኻ የለን ብእውነት ከማኻ የለን እግዚአብሔር ከማኻ የለን ከማኻ የለን ዳዊት ብዛዕባኻ ተገሪሙ እዩ ዳዊት ብዛዕባና ተገሪሙ ሓጢኣቶም ዘይቁፀረሎም ሰባት ምሰጥፉሲ ኣምላኽ ዘይፀባፅቦም ሰባት ክንደይ ብፃን እዮም ኢሎም ኩሉ ግዜ ከኣባርኹ ኻይሉ ኩሉ ግዜ ንምንታይ ኣይቁፀረሎም እዩ ስለዝኾነ ኣብቲ ባሕሪ ምርሳዕ ደርበየ ኣለኹ ደጊመ ከይሓስቦ ደጊመ መታን ከይርዮስ ኣብ ባሕሪ ምርሳዕ ገዲፈ ኣለኹ ስለዚ እንታይ ገድሽካ ይተመስግን ታንክ ዩ ፋዘር ዋው ስምካ ይባረኽ ስምካ ንዘለኣለም ይባረኽ ጌርካልና ኢኻ እሞ ተባረኽ ከፊልካዮ ኣብቲ መስቀል ወዲኻዮ ናትና ስራሕ ሰሪሕካዮ ትናትና ስራሕ ከይድካዮ ትናትና ጎደና ሕማምና ጼርካዮ ሕማምና ወዲኻዮ ኢሳያስ ክፅሕፍ ከሎ ቅርቢ ሽሕንገለ መደል ዓመታት ኣሳጊሩ ን2,000 ዓመት ዝኸውን ነገር ክፅሕፍ ከሎ ከምዚ ኢሉ ንምስክርና መን ይኣሚንዎ ቅፅሚ እግዚኣብሔር ከንመን ይተጋሂድሉ ኣብ ቅድሚ እግዚኣብሔር ዝተዋረደ ኮይኑ በቃ ብእግዚአብሔር ዝተጸለየ ኮይኑ መሲልና ነይሩ እዩ ንሱ ግን ስለ ኣበሳና ስለ ሕማምና ስለ ድንቁርና ስለ ሁሉ ነገር ዋጋ ከፊሉ ንሱ ንጹህ ክንሱ እንከን ዘይተረኽቦ ክንሱ ንዓኻ ኸጥሪ ይመጽእ ዋ ኣይከብድን ኣይከብድን እዚ ዘገርም ፍቕሪ ዋው እዚ ኣሜዚንግ ግሬስ ጥራይኻ ክትብሎ ትኽእል ዋው ተባረኽ ኢየሱስ ተባረኽ ኢየሱስ ከማኻ ዝበለየና ኣመስግና ኣይንጸግበካን ኢና ዘይትጽገብ ዘይትምነኦ ኢየሱስ ጥራይኻ ዋው ኣብ ኣፍና ዘጥዕም ቃል ዋው ስምካ ይባረኽ
ሰብ ዝተዋህበይ ዝተሓቆሰ ዘበለ ኩሉ ይዘምር ቅዱስ አገልግሎት አይኮነን ንሕና መርሕቲ ወይ ንስኹም ተመርሕቲ ገለ ዝኾነ አይኮነን ወርሽብ ኣብ ቅድሚ እግዚአብሔር ምፍሳስ እዩ ኣብ ቅድሚ እግዚአብሔር ክብረት ይባል ዳዊት ኮሚል እዚ ገርመክሎ ኢሎ ሚልካ እዚ ባርኖሴ ምግዳፍ ገርመክሎ ገና ኸቀል ኢልዋ ኣብ ቅድሚ ዞም ኣገራድካ ከምዚ ከኽትቀልሲ ፌር አይኮነን ኢላቱ ንዕበለ ኸነግረክ በሊ እነ መምፅየይ ሓላው ባጊዒ ነይረ ወላ ሓንቲ ናተይ ዝብሎ ይነበረኒ ሰብኣይ ዝግን ኣምፅኡ ካባ ልቢስኒ ድፈልጦ ተኣምረ ይብለይን ኢልዋ ንኽትፈልጥ ግን ክቆፅለ ኢሉ ሚልካ ንዳዊት ከም ጊፍትያ ተዋሂባቶ ካብ ሳኦል ንጎልያድ ቀቲሉ ምስ ቀተሎ ከም ጊፍትያ መፅያ ግን ኣብቲ ገዛ ከም ጊፍቲ ተመላለሰት ከም ጠቋሚ ተመላሊሳ ከተመስግን ይኮ ዝግባእ ነይሩ ንዳዊት ረኺባ ሶ ነዚ እንዳሓሰብና ንሕና ዝተገብረልና ብዙሕ ተገዲፍና ወላ ንስኻ ብዲሲፕሊን ንፍዑ ኾኑ ወላ ብዲሲፕሊን ዳሓን ነበርካኹም ዘርኢ ግን ኣለካ ዘርኢ ኣዳም ዝበሃል ነይሩ ንስኻ ብዲሲፕሊንካ ክትኣልዮ ዘይትኽእል ንስኻ ብፅቡቕ ምግባርካ ክትኣልዮ ዘይትኽእል ዝሕዘና ነይሩ ንዕኡ ኢየሱስ ኣልይዎ ከልካል ሓፁር ኣልይዎ መጋረጃ ቀዲዱ ፈሊና ተባረኽ ኢየሱስ ከም እግዚአብሔር ዝበለ የለን ሎሚ ክንዝምር ኢና ምስ መዘምራን ኮይኑ ሰላም ንዓኹም ባህ ኢልና እግዚአብሔር ጊዜ ትርፍ ስለዝረኸብና ኣይኮናን ትርፍ ጊዜ ስለዝረኸብና ኣይኮናን ሃሌሉያ እግዚአብሔር ግን ብዙሕ ገይሩልና እግዚአብሔር ግን ብዙሕ ውዕለታ ከፊልልና ሃሌሉያ አሜን እንደተረዳና ነመስግን ስምህ ይባረክ ቅዱስ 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 እግዚአብሔር ሃሌሉያ ነመስግን ልብና ኣብዝጌርና ሃሌሉያ እንታይሉ እግዚአብሔር ሃሌሉያ እቶም በሐቅን መንፈስን ዝሰድጉ ሃሌሉያ በኢየሱስ ክርከበሎም ኢሉ ሃሌሉያ ሎማዓንቲ ልብና ኣብዝጌርና እግዚአብሔር ተባረኽ እግዚአብሔር ስምካ ይቀደስ እግዚአብሔር ቅዱስ ኢኻ እግዚአብሔር ዘለኻን ዝነበርካን ኢኻ እግዚአብሔር ሃሌሉያ ኤልሻዳይ ኢኻ ሃሌሉያ ነመስግን እግዚአብሔር መጽኤ ፈቃሪኻ ሰሚዐ እግዚአብሔር መጽኤ ምሕረተኛ ሰሚዐ እግዚአብሔር መጽኤ ጸዋሪኻ ሰሚዐ እግዚአብሔር መጽኤ ሃሌሉያ ሃሌሉያ ማጋሼ ፕራዳላራዲና ናማሶፕራንዳ ሬና ማሼ ፕራዳላራዲና ናማሶፕራንዳ ሃሌሉያ አባ እግዚአብሔር መጽኤ ለኹ እግዚአብሔር መጽኤ ለኹ ጎይታ መጽኢና ለና እግዚአብሔር በሐድነት መጽኢና ለና በሐቅን መንፈስን እግዚአብሔር ሃሌሉያ አፍና ከፊትና ነመስግን አፍና ከፊትና እስክንሰዋሉ ሃሌሉያ እግዚአብሔር ኃይለይኻ እግዚአብሔር ኃይለይኻ ክዝምረልካ እግዚአብሔር በመዓልቲ ጸባባይ ፍጡር ረድኤተይኻ ክዝምረልካ ሃሌሉያ እግዚአብሔር ቅዱስ እግዚአብሔር ቅዱስ ሆንካ እግዚአብሔር ቅዱስ ሃሌሉያ ቅዱስ አፍና ከፊትና ቅዱስ ንበል ነው ዝነበርካን ዘለኻን ዝነበርካን እግዚአብሔር ቅዱስ ሃሌሉያ ኣብ ኤፌሶን ክዛረብ ከሎ እንታይ ኢሉ ሃሌሉያ ኤፌሶን 4:10 እቲ ዝወረደ ንኹሉ ምእንቲ ክመልእ ልዕሊ ኩሉ ሰማያት ዝደየበ ንሱ እዩ ሃሌሉያ እግዚአብሔር ማዕሙቕ ወሪዱ ክትስእ ከሎ ነዚ ኩሉ ብህላውንዩ ክመሎ እዩ ሃሌሉያ ብህላውን እግዚአብሔር ክምላ እዩ ሃሌሉያ ንሕና ጥራይ ኮና ዓለም ሙሉእ ብህላውን እግዚአብሔር እያ ዘላ ሃሌሉያ በቃ ማዕሙቕ ወሪዱ ዝተስእ እግዚአብሔር ብህላውን አምላክ ክመልኣ ጥራይ ሃሌሉያ ብህላውን እግዚአብሔር ሃሌሉያ ነመስግን እግዚአብሔር ቅዱስ አባ እግዚአብሔር መጽኤ
فكاري خاسمعي متى إجابير لواي خاسمعي متى إجابير رداتي خاسمعي متى إجابير هاليلويا ماشي برادا لارادينا نما سوبراندا لما أنت متينا هاليلويا حيل خيط عتقنا ينوتسنينا بيسوس كريستوس سم حيل تعتقنا إجابير نجرنا أغليلوهم كيدينا هاليلويا أبقبر هوارياتكم يلوم هاليلويا حيل خيط قبركم كيتوتسو مزمورنا ده تطبق أكيدنا ده تطبق هلاونا إجابير بيسوس كريستوس نزبيتي ملايو منفس كدس بزي هلاونا كاي تطبقني بزي هلاونا كا هاليلويا مكابنا كنتيو متى إجابير ناتي نجر دربي متى إجابير ناتي زبلو قديفة هاليلويا ماشي برادا لارادينا نما سوبراندا أفنا كفيتنا بحد اللب صلينا بحد اللب إجابير لومي دسورحو نسو يفلت إجابير يفلت هاليلويا نسو إجابير يفلت نفسو كفنا تمسكن فاميلي زغبر كنا تمسكن بيتسب زغبر كنا بسمك تأكيبنا إجابير بسمك تأكيبنا منفس قدوس هلاونا مليخا يا زبيت هلاونا خا مليخا يا زبيت على ملؤ هلاونتك كل فترة بهلاونا خا مليو إجابير تمسكن هولي سبريت هولي سبريت تمسكن منفس قدوس إجابير قدوس أفنا خفيتنا قدوس نبلو قدوس نبر كان زلخان قدوس ألفان أوميغان قدوس إلشاداي إجابير هاليلويا ماشي برادا لاريدنا ما سوبراندا رينا ماشي برادا لارادينا ما سوبراندا هاليلويا إجابير متيلخو إجابير متينا لنا እግዚአብሔር መጽና ለና በሐድነት መጽና ለና በሐቅ መንፈስን በሰበይ ምስተከቡ ምስተብልዎ ምትሰማሙ አና ማእኸልኩም አለሁ ኢልካ ቃልካ እሙኒ ሃሌሉያ አሜን ሃሌሉያ ቃላይ ካብ ዝሐልፍ ሰማይ ምድርን ክሐልፍ ይቀልል ኢሉ ይሳሎ እግዚአብሔር አሎ ቃሉ ኢሉ ሃሌሉያ ጸዋሪኻ እግዚአብሔር ሐያሊኻ እግዚአብሔር كيدكم كيحلل تبرت عنك እግዚአብሔር كيدكم تبرت عنك እግዚአብሔር تسفى كيقرط تسفى تخونن እግዚአብሔር هاليلويا ماشي برادا لارادينا نماسو برادا لارادينا نماشي برادا رينا ماشي برادا لارادينا نماسو برادا لارادينا نماس ريغاندونا ماشي برادا لارادينا نماسو برادا رانا مانا ماشي برادا لارادينا نماس Holy Spirit
زم بصحي بأخايو እግዚአብሔር هاليلويا እግዚአብሔር ተመስገን አይረሳውኝ ወለድካ አይረሳውኝ እግዚአብሔር ከይደክም ከይለ አጆሄ ዳበልካ ተልማታ ሲሆነሉ ብርሃንካ ናብራካ ይጎቦታ ሜዳ ጌርካዮ አሳጊርካኒ ብሩቆይታ ከምስኸማኻ መናለው ነዓይ ክንድ ኩሉ ዝሆነለይ ከምስኸማኻ መናለው ነዓይ ክንድ ኩሉ ዝሆነለይ አይረሳዑኒ ትምሕረትካ አይረሳዑኒ ትፍቕርኻ አይረሳዑኒ ትሓልዮትካ አይረሳዑኒ ኩስነትካ ሃሌሉያ ቅዱስ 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 እግዚአብሔር ቅዱስ ቅዱስ አይረሳዑኒ እግዚአብሔር ሃሌሉያ በአይክ ሰርሕ ካፈተኻ እግዚአብሔር ከአይክ ሰርሕ ካፈተኻ እግዚአብሔር አይረሳዑኒ ውዕለትካ አይረሳዑኒ እግዚአብሔር ምሕረትካ አይረሳዑኒ እግዚአብሔር ጉስነትካ ሃሌሉያ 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 እግዚአብሔር እግዚአብሔር ሃሌሉያ እግዚአብሔር ተመስገን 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 ሃሌሉያ ከሳብ ሽበት ክሳብር ግናይ ተሸከመኒ አምላኸይ የአምላከይ ምሉእ
تتحازنا إدنا تتحازنا እግዚአብሔር كنمسكنا كلنا إدنا نتحاز هاليلويا بحالنا እግዚአብሔር بحال اللي بنزمرنا هاليلويا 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 نماشيك دارا نما سوبرا دارا دينا نماس رينا ماشيك دارا دينا نما سوبراندا رانا ماشيك دينا نما سوبراندا رانا ما نما سوبرا يا دينا نما سوبراندا رونا ما نما سوبرا دارا دينا نماس رينا ماشيك دونا نما سوبراندا هاليلويا هاليلويا او رونا ماشيك نصلي نمسكن هاليلويا عدل ذهبنا እግዚአብሔር ዕጫ ذهبنا እግዚአብሔር ዕድል ፋንታና ዝኾነ እግዚአብሔር ሃሌሉያ ናማሼክ ላዳና ማሶፍራ ዳላራዲና ናማስ ሮና ማሼክ ዳላራዲና ወሲልዮ ወሎ ወደታይ እተሃያ አብነከ هاليلويا وكاشي برادا لارادينا نماس تمسكن هولي سبريت تمسكن እግዚአብሔር በአና ክሰርሕ ካፈተኻ በአና ክትውደስ ካፈተኻ በአና ክትምስከን ካፈተኻ እግዚአብሔር ስምህ ይባረክ ስምህ ይባረክ እግዚአብሔር ስምህ ይቀደስ እግዚአብሔር ስምህ ይባረክ እግዚአብሔር ሃሌሉያ ሃሌሉያ ራማሼ ብራዳ ላራዲና ነማስ ሶፕራንዳ እግዚአብሔር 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 ጸዋሪኻ እግዚአብሔር ኃያሊኻ ሃሌሉያ እግዚአብሔር ካብርቱዕ ማያት ድምፁ ይብርትዕ ካብ ብርቱዕ ማያት ይብርትዕ እግዚአብሔር ካብኡ ንላዕሊ ይብርትዕ እግዚአብሔር ሃሌሉያ ናማሼ ፕራዳራዲና ናማሶፕራንዳ እምነት መርከበይ ለባህሪ ተኸደ ናዝና ትደ
ተመስገን እግዚአብሔር ቤተሰብ ዝገበርካና ተመስገን እግዚአብሔር ሰብ ዝገበርካና ተመስገን እግዚአብሔር ሃሌሉያ እግዚአብሔር ገና ነመስኩን አይናን እግዚአብሔር ሃሌሉያ እግዚአብሔር አቦ ለተዘይ ወዳ እግዚአብሔር አቦ ኃይልኻ ጸጋኻ እግዚአብሔር አቦ አባና ሰልፈልፍሎ ነመስግነካ ለና ሃሌሉያ ሃሌሉያ ደና እግዚአብሔር አቦ ነመስግነና ሃሌሉያ ደሙሎ አብለዳተይ መኒ ደፍሮ ነቤቴና በልና እንዝመሪና ሃሌሉያ
أدوناي أملاخ تخيل أملاخ كأل أملاخ يخسخا نسب زي كالون عخي كالك يا أملاخ هللويا እግዚአብሔር نسب زي كالون عخي كالك أيو نتجنقت نفس نسخة እግዚአብሔር تخيل أملاخ فتحته وتص أملاخ يخسخ እግዚአብሔር ندزخمت نتتحللت نفسي حيلته بأملاخ يخسخ እግዚአብሔር موادر تزيبل كأملاخ هيو أملاخ يخسخ እግዚአብሔር أب زمنات زي تغير كأملاخ كله خلو عوت نجستات كوردن كديبو نسخا جنزل عالم أب زفان كاتن عخات نبر أب زي كربر خنزل لخا أملاخ أو هالوليا تغيلخا كويتا نسخا تغيلخا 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 كويتا نسخا تغيلخا هاللويا كويتا نسخا تغيلخا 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 نحيدت ملوء تقبر نزتت جنقت نفسي فتتوت إيغا قويتا نسخا تغيلخا تغيلخا ويتا نسخا تغيلخا تغيلخا هاللويا እግዚአብሔር ክብር ዝግባእካ ኣምላኽ ይኻስኻ በይንኻ ክብሪ ውሰድ ሃሌሉያ ወእግዚአብሔር ካብ ወሰን ናብ ወሰን ካብ ጫፍ ናብ ጫፍ ደረት ኣልቦ ዝኾንካ ኣምላኽ ንዓኻ ዝመስል ሓደ የልቦን ኣምላኽ ንሕና ባሮትካ በዝረድፊ እግዚኣብሔር ኣብ ቅድሜኻ ደው ኢልና ምሕረትካን ጸጋኻን ስለ ዝበዝሓልና እግዚኣብሔር وእግዚአብሔር ንሰግደልካ ኣለና ዝግባእካ ኣምላኽ ይኻስኻ እግዚአብሔር ክብረት ዝግባእካ ኣምላኽ በይንኻ ክትወስድ እግዚአብሔር ክብሪ ንበካ ኣለና ሃሌሉያ ሃሌሉያ هاللويا هاللويا تمسكن مسكنك لنا እግዚአብሔር ስለ ጉስነትካ ተመስገን ስለ ሐልየትካ ተመስገን እግዚአብሔር ወእግዚአብሔር ቡሬታ ያብልናን ተመስገን ንብለካ ለና እግዚአብሔር وأملاخ بأنا زي تقلت أملاخ قوانقوانا خغلتك زي كل أملاخ ألفان أوميغان زغنك أملاخ بما نم زي تبتصح بأسر أسر زي تركب ودا جمعمو مسكنك لنا እግዚአብሔር ክብር ውሰድ وأملاخ تمسكن እግዚአብሔር مسكنك አለሁ ንሽምካ ክብር ህብ አለሁ እግዚአብሔር ተመስገን وابو سلازم دقها እግዚአብሔር ስለዚህ ወለደ ዝውይነ መስግነካ ኣለና እግዚአብሔር ከምዚኦም ደኣመሰሉ እግዚአብሔር ንገጽካ ዝደልዩ ወግሕ ጽብሕ እግዚአብሔር አቦ ስለኻ ደሓስቡ ንቤትካ እስትኻ ተሓሊኻ ሞ እግዚአብሔር
وأملاخ كم زيوم كتب الزح እግዚአብሔር مملسك እግዚአብሔር ጸጋኻ ክትቦም እግዚአብሔር حيلي أبرئس حيل ختعتقوم እግዚአብሔር نصلاي زرعد حيل እግዚአብሔር نصلاي زرعد قبعات أبعاتهم بفسس እግዚአብሔር يأجارهم أبزيتي تلقى እግዚአብሔር هاللويا قبل سانهم زوج እግዚአብሔር نصلات زرعد يخون እግዚአብሔር نصلي علينا እግዚአብሔር أبكن ميخا نقربهم علينا نزولو دوزي نزوم نعشت እግዚአብሔር نزوم نسقاقر تولد እግዚአብሔር أبخا نقربهم علينا هانتي دقيقة تخونكو እግዚአብሔር جزيهم كي يحلفوا نبزحات أبنت كخونو እግዚአብሔር حيلها هتعتقوم እግዚአብሔር نصلي علينا أبزخدوا بوانجيل እግዚአብሔር كروسنو እግዚአብሔር نبزحات እግዚአብሔር كاب صلمات كوصو እግዚአብሔር أوشتم ناي وانجيل بسرعة كفسس እግዚአብሔር كندد እግዚአብሔር نصلي علينا نتي أبدنا موت زخيج زلو እግዚአብሔር حزبغا تبيعهم قالك خنقرو እግዚአብሔር وانجيل كنقرو እግዚአብሔር كمزيوم زعمسولو እግዚአብሔር نزا محبر زياس لذهب كاوي نمسكنك عندنا كنا እግዚአብሔር أبو تأمر كتقبر مخان كان عمنا كاينا እግዚአብሔር تساقر أملاخ نسخاخ እግዚአብሔር نسخاخ مسرتنا እግዚአብሔር تمسكن እግዚአብሔር وእግዚአብሔር كل خبرنا عاخا يخون جدما እግዚአብሔር سلت دوات عموبا نتصلي علينا እግዚአብሔር እሽር ዘበነና ቤት መዝገቢያም ጾይል ካለኻሞ ከም ትደአዘዝ ካና እግዚአብሔርና ቤት ካምጺና ያለና እግዚአብሔር አቦ መሳኸቱ ሰማይ ከፊቴ እግዚአብሔር ክባርኸኩም የዝበልካ ነትወሓጥ ድማ ክጎን የዝበልካ እግዚአብሔር ሎሚ ከም ትደአዘዝ ካናና ቤት መዝገብ ካና ቤት ካምጺና ያለናሞ ክትባርኾ ንጽልይ ያለና ወእግዚአብሔር ነቲ ዝዋጻ ገንዘዊና ማዓላኹ ውዕልዊን እግዚአብሔር ኢትካ ክትሓልፈው እግዚአብሔር ንጽልይ ያለና كل خبرنا عاها يخون እግዚአብሔር ስለትትፈቶ ወድኻ ጎይታ ኢየሱስ ክርስቶስ አሜን ሃሌሉያ خبرنا አምላክ ይኹን እግዚአብሔር ሰናዩ እስኪ እግዚአብሔር ሰናዩ እግዚአብሔር ሰናይ እዩ ምሕረቱ ድማ ንዘለዓለም ይነብር ይበል እስራኤል አሜን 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 ቋዕ ኩልኻትኩም ናብ ቤት እግዚአብሔር ብሰላም መጻኹም أبيت እግዚአብሔር نخيد مسولنس انتاي لداويت أبيت እግዚአብሔር نخيد مسولنس تحقوسكو أبيت እግዚአብሔር نخيد مسولني تحقوسكو أبيت እግዚአብሔር برغت الله حقوس الله عرفت الله أمين انتاي الله عرفت الله حقوس الله نحنا قمتو مافتي بتنايتي قص مدري بو يكوننا نحقوس እግዚአብሔር ግን በመንፈስ ቅዱስ ጌሮ አባና ዘፍሰሰው ሐጎስ ስለዘለው ቡይና ነሐጎስ በሁኔታትኩም አይትተሐጎሱ እሱማ አፍታ ዓለም ዘለው አው ሐጎስ የምቡ እግዚአብሔር መንፈስ ቅዱስ አቢሉ አባና ስለዘፈሰሰው ቡይና ነሐጎስ ንሕና እግዚአብሔር ይመስገን ቡይታ ሁሉ ሰዓት ሐጎሲ ኩሉ ሰዓት ሐጎስ ባቅ ሐጎሳትኩን ቡይታ ሐጎሳትኩኑ حقوس እግዚአብሔር ደሞ ኃይልና እዩ ቆም ይዱል መጽሐፍ ቅዱስ حقوس እግዚአብሔር ደሞ ኃይልና እዩ አሜን ኃይልና እዩ ትን እግዚአብሔር ዝፈልጥ ሰብ ይብርትዕ ይብልካ ቃል አምላክ ይገብር ይብርትዕ በሐጎስ ይዝብርትዕ حقوس እንተዳ ኮይኑ እናበርትዕ ይዝኸይድ እግዚአብሔር አምላክ ይመስገን እናበርትዕ ይዝኸይድ እናተሓሰ ይዝኸይድ ስለዚ ኩሉ ሰዓት حقوسات ንኹን آمين آمين كبرنا أملاخنا يكون بقى حقوسات كنو اسكيز تحقوسات نفسي هاللويا بقى حقوسات نون بخونتها تايكونا نحقوس السمو اتم افتدقدلو نعملخ زي فلط كمان حقوس نحنا ግን እግዚአብሔር ንፈልጥ ሰባት
ናይ ብሓቂ ዝብለኩም ዘለኹ ኣብ ገጽ ምድሪ ከም ኣማኒ ከም ንእግዚአብሔር ዝፈልጥ እንድሕር ዘይተሓጎሰ እንታይ ዳ እሞ ሓጎስ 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 نتحقوس أملاخنا سناي قدي حقوس تديخي بأملاخ حقوس تديخي أملاخ يمسجن خبرنا أملاخ يكون هاللي خبرنا أملاخ يكون ولا حدا ما تنبهت عيلين كل تنجر ما تنبهت على أتي نايبة كريستيان سرع أقول قلوت كم تدل ويزولو أبي صومن ثلاثة جزء أقول قلوت سرع أقول قلوت هاللوا كم تزلوا ويزلوا أبتصلت كلاتنا أنت خيلنا حيل عادينا أبتصلت كلاتنا نرخب كم دما أفتزكاد دلوا تمرتات وين كله بزتقال متى إنجز عادينا أو وين أفتز تمرتات صادق بفلتاتي زناقة فأمين بزتقال متى أفتز تمرتات دوها أفتمرتوين أو وين نساعد في إجزاء مسكين قال عنكم إلى الله تابع تقرشيان بعلا أبجمد أتوتو quality دي تنتعشمو quantity اللو أجن رخبوا أخو بنسيركم إلى الله لما عنتوين مسح لنا دحري درار قويتا أفتحت وريدنا وين كلاتنا بحدا مسحنا آمين حر حجة تخيلنا نفتي كور زخونق على أملاخ يسيف حاونا منفس قدس تدر يكون تاي قبلنا يقويتا قالوا سمعنا آمين ورنا أملاخ يكون يسوس قويتاي آمين سمك زابير تبارك يكون بزم دقنا تحاوقسكم دو أملاخ مسكن أنا قال أملاخ اندا زمر كله انساتهم سي يعقوب نيسيف صوع كله فتو ود خمس نبره صبوق كدان ولا زبل كم تخدونه قال أملاخ مسنجرنا نايسيف تاريخ دما ترينا بزعواتهم عبيت حواتو تقبروه فآت أفت متر نوب ريبورت يقبروا النيرو كم زي يقبروا نيرو مبلا فتو ينيرو إذا حدا جزء نبضتان كابتن طلبة انحزام مسوافرو يعقوب يسيف يلصوعوا إنه نعانا بحواتك هاي تفلت تنا طلبة تنكبتر مهمهم زلوا كابوم ده عيس كاللي مسا يلوه يسيف دمان الرأي لتعزيزكم بسخاتكم تعزيزكم حجي مزام برام كتكونوا نجذابير كتقلقلوا وعلكم مالتي ويتاي بارخ مسكده يحواتو بمعدو رأيوه حجس نتصوريو يسيف كخيد كله طرحي خدن مباشا غوغو قيچا كومدا امسل ነገር ስንቅታት ሒዙሎም አበረኻዮም ከአዘለው ንሳቶም ሕጂ ዋይሴፍ ሓውና መፀ አድግጽዒኑ እኽሊ ሒዝልና መፀ አሎ ዘይኾነ ዝበልወስ ታይሎም ብማዕዶ ሪኦመስ እቲ ሓላሚ መፀ አለሞ ሕልሙ እንታይ ከም ዝኸውንሲ ክንርኢና ኢሉ ሕልሙ እንታይ ከም ዝኸውንሲ ክንርኢና ሕጂ የሴፍ ናፍትናቱ ዴስቲኔሽን ናፍት ዓብ እግዚአብሔር ዝሓሰበሉ ክሓልፍ ተኾይንሲ በታ ዝሕለፍ كحلف قدناتي مالتي نسنتنا دما نحنا بقويتا مصنعنا ندخلنا خلنا امن قد زقات منا نجر الله እግዚአብሔር ግን تقعتا مጨረሻኒ ሴፍታ ገይርዎ ናብታብ ክብሪ ንምድሓን ኮይኑ ተምሕዋቱ ድማ ሕማቅ አውረይቲ ሕማቅ ገበርቲ ዝነበሩሲ ቀዳማይ መዓልቲ እንታይ ኢሎሞ የሴፍ ወድኻ እንታይ ከም ዝረኸቦ ይንፈልጥንያ ሕሱም አራዊት በሊዕዎ እሞ እዚ ክዳን ወድኻ እንትኾይንስ አለሊ ኢሎሞ ያዕቆብ ከመይ ከም ዝሓዘነ ኩላህና ንፈልጥ ኢና أب كلاي صنيحو دما دحرت نويح زبن دحر 13 عمت ذاكل يسيف شعوق سدد كله ود 17 عمت ينيرو ناب كبري اب فرعون طوطو كل كل دما ود 30 عمت يقين كملس كله شع تمليسم كيدو يلوم حو يسيف مخانوسي على ليو نغروم يسيف مخانو እቶም ሕማቅ ወሬ ሒዞም ያዕቆብ መጀመሪያ ዝመጽወስ ኣብ ካልኣይ መንገዲ ግን ተሒዞም መጽዮም ጽቡቅ ወሬ إذا يسيف ودخا بهوت الله يلوم أتا أمين باولو هاليلويا زتفه ودخا بهوت الله اختبه هالكلا خاص كم يتعمي زابير نسنتكم زابير يخبروا الله أمين أمين ودع 10 شو عتا داويت كما نقول يا فيس نفيس قرب كله عدمي وخم عدم ينيرو كم ساعتكم زلهم عدمهم
እግዚአብሔር ዘበኖም ይባርክ አሜን ከከመልሸም ድማ ንአገልግሎት እግዚአብሔር ሲየውጻዮም ቦም ትምርትን ተአምራትን ይግበር ቦም ገር እግዚአብሔር አጋንንት የውጽእ ቦም ገሩ ጥፋት የምጽእ አሜን ዘበንኩም ኩሉ ብሩኽ ይኹን ኢየሱስ ጎይታ እዩ አሜን ኩላና ካብ ዘለና ክንትስኢና በመጽሐፍ ቅዱስ ኣብ መዝሙር 123 ሓጻር ቃል ሎም ዝህብ እግዚአብሔር ይመስገን ኢየሱስ ጎይታ እዩ አሜን ናይ ውሽጥ ሰብ ኣለና እግዚአብሔር እቲ ናይ ውሽጥና መንነት እቲ ናይ ውሽጥና ዓይኒ በሪዩ ክሪ እግዚአብሔር ዝደሊ ለማዓልቲ እንምሃሮ ቃል እንታይ እዩ እንታይ ትርኢ ኣለኻ ኢየሱስ ጎይታ እዩ አሜን እንታይ ትርኢ ኣለኻ ጎይታ ይባረኽ ኣብ መዝሙር 123 ሓጻርያታ ጽሕፍ ትርእኹም ኣለኹም ከነንብባ ኢና በጌታ በኢየሱስ ክርስቶስ ስም ከነንብቦ ኢና ኣታ ኣብ ሰማያት እትነብር ዒንተይ ናባኻ ልዕል ኣለኹ እነሆ ከምቲ ዒንቲ ባሮት ናብ ኢድ ጎይቶኦም ከምቲ ዒንቲ ገረድ ናብ ኢድ እመቤታ ዝጥምታ ከምኡውን ዒንትና ንሱ ክሳዕ ዝርሕርሓልና ናብ እግዚአብሔር ኣምላኽና ይጥምታ ኣለዋ መሓረና ንዕቐት ኣዝና ፀጊብና ኢና እሞ ጎይታዬ መሓረና ነፍስና ብላግፂ ሕንቁቓት ብንዕቐት ዑብያትን ኣዝያ ፀገበት እስኪ ኩላትኩም ምሳይ አንብቡ ካብ መጀመርያ ኩላህና ብሓንሳ ኮይና ዓዊልና ነንብብ ኣታ ኣብ ሰማያት እትነብር ዒንተይ ናባኻ ልዕል ኣለኹ እነሆ ከምቲ ዒንቲ ባሮት ናብ ኢድ ጎይቶኦም ከምቲ ዒንቲ ገረድ ናብ ኢድ እመቤታ ዝጥምታ ከምኡውን ዒንትና ንሱ ክሳዕ ዝርሕርሓልና ናብ እግዚአብሔር ኣምላኽና ይጥምታ ኣለዋ መሓረና ንዕቐት ኣዝና ፀጊብና ኢና እሞ ጎይታዬ መሓረና ነፍስና ብላግፂ ሕንቁቓት ብንዕቐት ዑብያት ኣዝያ ፀገበት ጎይታ ንባርከካ ኣለና ኣብ ሰማይን ኣብ ምድርን ኣብ ትሕቲ ምድርን በዓል ዓብ ኩሉ ስልጣን ንስኻ ኢኻ እሞ ብጎይታ በኢየሱስ ክርስቶስ ስም ክብሪ ንበካ ኣለና እግዚአብሔር ኣቦየ ሰሙን ሓሊኻ ናይ ዛረፍ እዚኣ ሰባት ስለ ዝገበርካና ስለ ተዓበ ምሕረትካን ስለ ተዓበ ሳህልኻን ተባረኽ እግዚአብሔር ሕጂ ድማ ኣብ ቃልካ ዘሎ ሚስጥር ተዛረብ መባሮትካ የዒንትና ይከፈት በክርስቶስ ኢየሱስ እግዚአብሔር ኣቦየ የዒንቲ ትኸፍት ንስኻ ኢኻ እሞ ጥዒና እግዚአብሔር ኣረኣያና ክጥዒ ኣካያይዳና ምእንቲ ክጥዕስ እግዚአብሔር ኣቦ በክርስቶስ ኢየሱስ ኣብ ሕግኻ እግዚአብሔር ኣቦየ ምእንቲ ክርእስ የዒንተይ ክፈተለይ ከም ተባሃለ እግዚአብሔር የዒንትና ክትከፍቶ በክርስቶስ ኢየሱስ ንጽልይ ኣለና ኩሉ ክብሪ ንስኻ ውሰዶ በጎይታ በኢየሱስ ክርስቶስ ኩሉ ሓይሊ ጸልማት ድማ ዝተኣስረ ይኹን በሓሳብ ዘወንጭፍ እግዚአብሔር ትኽስ ዘብል ናይ ኣጋንንቲ ሓይሊ ኩሉ በጌታ በኢየሱስ ክርስቶስ ስም ዝተኣስረ ይኹን ዝኣሰርኩሞ እሱር ዝፈታሕኩሞ ድማ ፍትሕ ክኸውን ተባሂሉ ተጻሒፉ እሞ እግዚአብሔር ኣቦየ በክርስቶስ ኢየሱስ ምንቅስቃስ ናይ ጸልማት ኩሉ ዝተኣስረ ይኹን ኩሉ ክብሪ ንስኻ ውሰዶ በጎይታ በኢየሱስ ክርስቶስ ስም አሜን ጎይታ ኢየሱስ ይባርኩም ከፈሉ ኢየሱስ ጎይታ እዩ ሓንቲ መዝሙር ነይራ ቀደም ብግዜ ደርጊ ደሰምዓ ዝነበርኩ በምሓርኛ በጣም ደስ ትብለካ የቤት ያንተ ነው ስፍራውም ያንተ ነው እኛምም ያንተ ነን ጊዜውም ያንተ ነው ሁሉም ሰተንሃል ደስ እንዳሰኛ አርገው ሁሉም ሰተንሃል ደስ እንዳሰኛ ግለፈን ገስጽን አጽናናን በቃል ያንተ ፍቃድ እንጂ ሰው አይናገርን የሁላችን አይን ያንተ ነውና አጽናናን ኢየሱስ ጌታ ኢየሱስ ሆይና አሜን የዒንትና ናብ ጎይታ ነትኩር እዚ ስትምህረና አሜን ኢየሱስ ጎይታ አሜን ዝ መዝሙር 23 ዘንበብናዮ መዝሙር ምድያብ ይዝብል ካብ 120 ስጋዕ 134 ደሎ መዛሙር 15 መዛሙር መዝሙር ምድያብ እስራኤላውያን ንበዓል ናብ ኢየሩሳሌም ክሪቦ ከለው ካብ ዓመቕቲ ካብ ለሰታት ናይ እስራኤል ናብ ኢየሩሳሌም ክዲቦ ከለው ዝምርዎ መዝሙር እዩ ኣብዚ መዝሙር እዚ ሞስል 10 ተን መዛሙር ካልእ መን ከም ዘመረን መጽሓፍ ቅዱስ ኣይነግረናኒ እተን 4 ተሓንትን ግን ሰሎሞን ነታ 127 ዘላ መዝሙር እንታይ ብል እግዚአብሔር ንቤት ተሪሃ ነጻስ ሃነጽቲ
ንኾንተ ሃንጹ ዝበለ ዘመሮ ሰሎሞን እዩ ዳዊት ድማ 122 ዘሚርዋ ናብ ቤት እግዚአብሔር ንኺድ ምስ በሉኒ ተሓጎስኩ እናበለ ዘመሮ 122 ዳዊት ዘሚርዋ ከምኡ ድማ ዘሊል ድማ 124 እግዚአብሔር ምሳና ተዘይነብር ይበር እስራኤል ሰባት ክትንሱና ሁሉ ሕርቃኖም ኣብ ልዕሌና ክነድድ ከሎ ብህይወት ከለና ሙሓጥና ዝብል ድማ ስመን ይደሚሮ ዳዊት ከመል ሽርማ 131 ድማ ንልበይ ተዓዚብካዮ ኣባይ ክፍኣታ ይረኽብካን ኢሉ ዘመረ ድማ ዳዊት እዩ ታና መጨረሻ ድማ 133 ኣሕዋት ብሓንሳ ክንብሉስ ክንደይ ሰናይን ክንደይ ጽቡቕን እዩ ዝበለ ዳዊት እዩ ሕጂ ዞም ኩለን መዝሙር ተኣኪበን 15 ካብ 120 እስከ 134 እንታይ ድበሃላ መዝሙር ምድያብ የንድበሃላ ስለዚህ እስራኤላውያን ኩሉ ግዜ ንበዓላት ክመጽ ከሎ እንታይ ገብሩ እዚ መዝሙር እንታይ ገብርዎ እንዳዘመሩዎ እዮም ዝድቡ እንታይ ብለና ናፍት ቃል ኣምላክ 121 ተሪኽ ሞሲ ይዕንተይና በኽራን ይርዕላ ኣለሁ ረድኤተይ ሲ ኸመድ ይዝመጻን ናበይ እንዳጠመ ናብ ኢየሩሳሌም እንዳጠመ ተኸሎሲ ነታ ኣኽራናትና ኢየሩሳሌም ደሎ ከቢብዋ ዘሎ እንዳራኤ ዘማሪ ዳዊት እውን ኣይኮነን መን ከም ዘምሮ ይፍለጥ 121 ግን ካብቲ ትሑስ እንታይ ነና መዝሙር ምድያብ ኢሎም ተዛሪቦም እዚ ሎሙን ንሪኦ ዘለና ድማ 123 አንተ ኣብ ሰማያት ትነብር የዕንተይና በኻ ይልዕላ ኣለሁ እንታይ ዝብል ደሎ ቃል ኣምላክ የዕንተይና በኻ ይልዕላ ኣለሁ ማለት የዕንተይ ኩሉ ናበኻ ፎካስ እገብር ኣለሁ ሽግር እዩ ዘሎ ምንቲ ሽግር ዝጽለ ጸሎት እዩ ድዝመር መዝሙር ኢና ንርኢ ዘለና ሎሚ የዕንተይ ስናበኻ እንታይ እገብር ኣለኹ ፎካስ እገብር ኣለኹ ፊክስድ ዮር አይስ ቱ ዘ ሎርድ ማለት እዩ የዕንተኻሲ ብምሉእ እንታይ ትገብር ናብ ኣምላኽ ሽግራት ክመጽእ ከሎስኒ ናብቲ ሽግር ክትጥምት ዘይኾንካሲ ናበይ ክትጥምት ይዘለልካ እግዚአብሔር ናብ ኣምላኽ ክንጥምት ይደልየና ኣሎ ማለት እዩ ስለዚ ኣረኣያና ቅየር ናይ ውሽጢ ሰብና ናይ ውሽጢ ዓይንና ቅየር ኣለዎ ነገራት ኩሉ ከም ቃል ኣምላክ ክሪኦ ከለና እዩ ነገራት ከዓ ዝቅየር ኢየሱስ ጎይታ እዩ አሜን ኢየሱስ ጎይታ እዩ ኣብ መጽሓፍ ቅዱስ እንድሕዳሪናዮ ኣብ ዘዳግም 34 ሓደት ሙሴ ድማ ካብ ጎልጎም መኣብ ናብ ክረን ኔባ ናብ ርእሲ እቲ ኣብ መንጽር ያሪኮ ዘሎ ጽግባ ደየበ እግዚአብሔር ከዓ ዘያደለለሁ ንብዘላ ሃገር ጊልዓድ ክሳዕ ዳን ኣርኣዮ ሙሴ ወዲ 120 ዓመት ይነሩ ግናኸ እግዚአብሔር ኣብቲ በረኽቲ ገይሩሲ እዚ ሎሚ እስራኤል ንብሎ ዘለና ምድሪ ነዚ ሕጂ ዘሎ ማፕ ናይ እስራኤል ጥራይ ዝኾነስ ሓሊፍካ ንበዓል ጆርዳን ኣቲኻስ ኣብ ትኸረን ኮይኑ ብማዕዶታይ ገይርዎ ማለት እዩ ርኢዎ ግን ዕድሚኡ ክንደይ ነይሩ ወዲ 120 ዓመት ሓይሉ ድማ ዕድሚኡ ወዲ 120 ሓይሉ ድማ ክንቀደሙ ነይሩ በቃ ወዲ 4 ከም ዝነበረ የዒንቱ ድማ እንታይ ኮን ኩፍት ዒንቲ ነይርዎ ነቲ ናይ ፕሮሚስ ላንድ ክርኢ ዝኽእል የዒንቲ ነይርዎ ማለት እዩ ኢየሱስ ጎይታ እዩ ናይ ኤሊ እንድሕር ዳኣ ኸይና ግን ኤሊ ድማ ኣሪጉ ተገምሲሱ ዒንቱ በዝቢዙ ደቂሱ ነበረ ሕጂ ናይ ኤሊ ዕድመ ወዲ 98 ነይሩ ዕድመ ነይርዎ እዩ የዒንቱን ክደክም ከም ኖርማል ይግልግል ናይ ኤሊ ፀገም ግን ነበረ ናይ መንፈሳዊ ናይ ውሽጢ ዓይኑ ድማ እንታይ ነይሩ ደኺምዎ ነይሩ መንፈሳዊ ዓይንኻ ክደክም ከሎ እዩ ኣረኣያኻ ዝቕየር ኣለኹም ደምሳይ ወለና ቦለኒ ኢየሱስ ሎማዓልቲ ዒንትና ኣብሪልና ጥዑያት እንዲ መስለና ለቲ ዒንትና ግን መንፈሳዊ ዒንትና ቀይሩ ኣብ ቃል ኣምላኽ ዘለና ኣረኣያ ኣብ ኩነታት ዘለና ኣረኣያ ኣብ ዓለም ዝኾን ዘሎ ኣረኣያ ከም ቃል ኣምላኽ መሰረት ንድሕር ክሪኦ ጀሚርና ነገራት ኩሉ ጽቡቕ ዝኾነልና ንዓና ኢየሱስ ጎይታ እዩ ኣሜን ጎይታ ይባረኽ እኖ ከምቲ ዒንቲ ገረድ ኣብዚ ባርያን ገረድን ኢልና ኣሎ ሕጂ ንድሕሪት ተመሊስና ኢና ባርያ ከመይ ይገብር ነይሩ ጎይቱ ክርኢ ከሎስ የዳው ጎይቱ ክርኢ ከሎስ እንታይ ይገብር ነይሩ ገረድ ድማ ቀደም ከመይ ትገብር ነይራ ክንርኢ ኣለና ማለት እዩ ልክ የዒንቲ ጎይቶኦም ከም ዝጥሙቱ ይብለና ኣሎ ባሮሲ የዒንቲ ጎይቶኦም ካብቲ የዳው ናይ ጎይቶኦም የምንታይ ዝግበሩ ኩሉ ግዜ ዝጽበዩ እቲ ካብ እግዚአብሔር ዝጽበ ሰብ ጽቡቕ ነገር ይረክብ ማለት እዩ ሕጂ እንታይ ይብለና ኣሎ እታ እንሆ ከምቲ ዓይንቲ ባሮት ናብ ኢድ ጎይቶኦም ከምቲ ዓይንቲ ገረድ ድማ ናብ ኢድ እመቤታ ዝጥምታ የዒንትና ድማ ናባኻ ይጥምታ ኣለዋ በቃ ናብቲ ሰማይን ምድርን ዝፈጠረ ኣምላኽ የዒንትና ክንጥምት እንተጀሚርና ኩሉ ነገር እንዳቀንዓልና እዩ ዝኸይድ ማለት እዩ ኢየሱስ ጎይታ እዩ ኣሜን ጎይታ ይባረኽ ከምኡውን ዒንትና ንስኻ ክሳዕ ንሱ ክሳዕ ዝርሕራሓልና ናብ እግዚአብሔር ኣምላኽና ይጥምታ ኣለዋ ይብለና ኢየሱስ ጎይታ ኣሜን ኣብ ማቴዎስ 6 መውፅለይ ዛዕባ ዒንቲ ክዛረብ ከሎ ማቴዎስ 6:22 ናይ ስጋ መብራህቲ እንታይ እያ እስከ ዓዊልና ዓይንኻ ጥዒት እንተ ኮይና ብዘሎ ስጋኻ ድማ
برو يخون عينك حممت انت خوينا دما ريوه بدلو سغا خدما انت يخون حموم يخون سلازي عينسي ناي سغا انت يبلنا له مبرهاتي يسوس غويتاي ام انت يبلنا اب مزمور 34 5 دما ناو زطموتو انت يبلنا ينصبارقو نامن ناب እግዚአብሔር ጥምት ነፍስሲ እንታ ያትኸውን ተንጸባረቅ ገጻውን ኮቶ አይሐፍርኒ ይብለና አሜን ኢየሱስ ጎይታይ ሃሌሉያ ስም ኢየሱስ እንዘላለም ተባረከ ይሁን እምባር ሎሚ እግዚአብሔር የዒንትና ናመን ይጥምታለዋ አብ ሽግር ክናት ኾልና ወይ ጸገም ከመጻና ኾሎ አብ ዝኾነ መንገዲ የዒንትና ናበይ ይጥምት አለው አብራ ዮሐንስ ኩልሃና ነው 3:18 ቃል እግዚአብሔር እንታይ ከም ዝብለና ክንርኢና ንማሕበር ሎዶቂ አይድዛረብ ዘሎ ቃል አምላኽ እንታይ ያምዱ ሃፍታምን ሩብሑን እንታይ ብሉ ነይሮም ሳቶም ተመጀመርያ እታ ማሕበርታ ያ ትብል ነይራ ዳንኤል አንብበለይ ሃፍታው ለዓሊ 16 ደላ 17 18 አን ክንብባየ ራእይ 3 نذا محبر زيا قويتان تاي خمس بلا بملقتو جيرو رأيوه ونلعل ولا عصر شد حنجمر مجمر يا هبتامن فساسني تبلا لها رأيوه إتا محبر تاي تبل دلان رأسه أنا هبتامن فساسن إيت بلا لخيت أوكي حجي من تغتبتم بحاوز أري ورقي كابا كتعدك حفرت عرقان كا من تغيق اللعسي كتكدنن كأسعاد خداونتي من تغتري تقول لها من تغتري نبل نعنتها كتكو حالن كل خبا كتعدك مخركا الله نذا محبر دي ازبلا دلو رأيوه عورتي انيرا ساقن انا يريه دلو خيات بالنيرا دخايا انيرا قنا هابتامي اتبل نيرا حجيقن من تختري كم تانا زريو ختري من تسي كاباي كحلو سدمو نعين تخان تقبر تقحلو شو الرأيها قيريو يبلوم دلو نمان نذا محبر دي ساقن تايات بالنيرا انا هابتامن فساسني كل نقر علني እግዚአብሔር ክሪያ ኹለድና ሁሉ ነገር ይብላን ጥርሃ አይደላ በቃ አዳም ሔዋን ኃጢአት መስገበርታም ኮይኖም ኔክድ መሆኑም ፈሊጦም እዛ ማህበር ዚአኻ ምንም አይነበራን ኔክድ ኔራ በአይን እግዚአብሔር ክትረኸላ በአይኖም ግን ታያ ሀብታ መንፈሳስና ይምዱል ይህዋትና ነስተውዕል ጽቡ አለኹ እንዳበልካ በዒንትኻ በራያ ብና እግዚአብሔር ዒንት ክትረኸላ ኸመይ አለኻ ይትሕተረሎ ኢየሱስ ጎይታይ አሜን مبار انتاي تري الله خاني ارمياس حدا 11 انتاي لو እግዚአብሔር ارمياس انتاي تري الله ارمياس ما تزرايو مس نغورو نقالي كتغالي يلو صبوق رأخا እግዚአብሔር صبوق رأخا يبلنا امين ابتا معرفتي اطراي ثلاثه غزيان ارمياس او ارمياس انتاي تري الله እግዚአብሔር ما عين معهم لو معلتي انتاي تريو اللهم يبلنا له انتاي تريو اللهم ناموس لكهم يلوه انتاي ترى لها نزكارياس انتاي ترى لها تدريو زنور ما ينغرو نيرم እግዚአብሔር ካይዛርቦም ነይሩ ሎም ድማ እግዚአብሔር መንፈስ ቅዱስ ታይብለና አለን ኩልሃና እንታይ ንርእለና በዛዕባ ደቅና ፊቸር እንታይ ንርእለና በዛዕባ ምድርና እንታይ ንርእለና በዛዕባ ርእስና ህይወትና እንታይ ንርኢ አለና በትንሪዮስ እግዚአብሔር ጽቡቅ ረኻ ከም ኤርሚያስ ዘይብለና زحتزي كملسي قبوي كم እግዚአብሔር አራያ ያገርና ነገራት እግዚአብሔር ይደልየናል ኢየሱስ ጎይታ አሜን አርሂካ መጥማት ሕጂ ግዚያው ዘሎ ድርአ ነገር ዘይኾነሲ ትደይርአ ነገር ምርአይ ከም ዝገበረ ኖህ 11 ሸውዓተ ኖህ ቃል እግዚአብሔር ኖህ ነቲ زي ترأي برأي مسرأي يبلنا بفرهات أملاخ تدريهو نائمنة مركب أدالوه
بأجرمان عالم كنا يبلنا يسوع قويتاي دحر زيون إتا نه بزعباتي جنا زي ترايك نجر رأيه مسرائه بفرات أملاك تدري بإمنة مدحان بيتو تخون مركب زدالوه بو غيرو خان عالم كوننا نتبو إمنة زركب صدقها وراسي هونه جنا زي تراي رئيسي بإمنة ريوه ما هي خمس خلصي كمية ميتة عمتات انتهى قبرالو براي ريو نإمنة مدحان تخون مركب كدالو دخل عليه نو الحين رأي زي بقول هذا بتاعي لنا اسكي سدي خيد رأي تري بالكا سدي خات خيد حجنه أقدمه أما عديو انت عايز قبر دلله زرز دلله بتعم دست بلك غاليزي نه بزعبات جنازة ترى نجر رأي مسرائه بفرحات أملاك تدريه نأمنة مركب نعون بيتهم تدحن نأمنة مركب عدالي يسوع قويتاي آمين هاليلويا جابير مسجن الرأينا كم قال إخبار يخون كنرى خلنا سي كم قال أملاك يخون أجنبي يخوزدكم نبذه لق 10 3 مسيد ما كاب نفسه كف نجد حدا سبعي مريض أسي نكنان نتا معارن سبعة توحد مدري كسليوا صدقكم نعو إلوام كيركم صفحاتا مريتا صبح مهان ركيق مهان كل قوات لوكيشن وكل سنت أكبروا رأيهم سي ملسي حسكم ولا يموت إلوام بتوم كلته ياسون كالبن كم إخبار الرأي يم زريو نيرم كم قال إخبار يم زريو نيرم بتوم عسرته زخودوجن the same سبات كله بحري يرترح مكل كله زرايو كفورون بحيال كلصم إخبار كوصم كله زرايو سباتين أنا زارب دلنا كابزم عسرته قلت سبات كنتم عسرته سبات انتايم نيرم فتسيمهم الرأيهم بسقام الرأي زريو سبات يم نيرم لك مسموتو ريبورت حزمسي انت عينة ريبورت يم نمسيه بومه أبزهلق 10 3 نرأي أود ما كاب نوقعات علت نوقعات دك أنا قرينا نحنا أبعينتنا كم أنبت أخوينا خنا أبعينتم كم نبرنا تملكتوا انت يبلو دك أنا قد بهالو قلوتهم أتيم برتع تواجاتهم قد نيرم وين واحدهم قد نيرم أبعينتم سي بتم عينتم نايتم سبات غيرنا رئيناس نحنا ستين مسيل بلالو أنبت بعينتنا غيرنا نفسنا مسرعنا ما انتينا نمثل أنبتا اليوم حزب أملاك تمرتي كل سما أملاك زرايو سباتينا نزارب دلنا إخبار تمرت تقبر كله زرايو سباسين تايبلو بعينتم غيرهم أنبتا أخوين ترايو بنفسهم فوكس كنقبرالنا تمام تانا كم أمان خوينا هنتمت كم قال أملاك مسرت خوينا هنتمت قال إخبار زرنا غيرنا زلوا سلزي أتم تام ننفسهم كم أنبتا غيرهم ريما بمنتهى عين سلزري ذنبورو بجوجي عينتي كاليبن ياسون جن بمنتهى كم إخبار زتموتو غيرهم سلزتمو زنبوريهم كون زخنة ريزالت حزم زموتوا مالتي يسوع قويتاي زفترة 10 ما لوت كا عينك وحبيلو يبلنا نتو جول ياريكو كم جنة إيران مثل نبرة رأي يبلنا أبراهام زريو زلوا مدربرة أفت مدربرة جن تيالو بركة عوتنا له لوط زريو زلوا جن لمعت أفتوش تزلوا مرجم أفتوش تزلوا حاتيات جنا يراين زلوا لعل علي ترى يستم زلوا قال إخبار كنا ديماس ما حادي جني نبي غيره نبتو سلون كغيره بليشلي نايتو سلون كم سرايا ديماس كريفو باولس كيد يحواتي ببليشلي عالم كن السحاب نخلينا الرأي أنا فوكس نكبر التمام تانا فوكس نكبر لوط بليشلي مسرايا لعل علم مسرايا لمعت سعري نخبط زخون صبق مسرايا أفتوش تجن تانيرو مرجم نيرو حاتيات نيرو طفقات نيرو نحن هذا ما التمام تانا كصبق إخبار يدلينا الله يسوع قويتاي سماوي عينتنا يكفت أبحقها تأمتك تمرت تأمرات كرس عينتي كفت اللي يلو قال إخبار هاليلويا يسوع قويتاي وانجيل عين تخفتي نهالي بأروس عبد الماسك مسرهبه اثنين أملاك سمت صليلو تامسج حنت المسألتو أبقر هارات عسران شدتن فلتينا نسخار ما يعين توزحات كتكفت يلو أمين قال كم بوي ناي بمن كاحد قد حاجات رستي مسكرسان كرهبو كاب صلمات نبرهن كاب سلطان سيطانون نب أملاك ملسو عينتم كتكفتلهم الأخاكا الله
امين محبر املاخ مبار وانجيل حيناس عين سبات كنكفت كمان عينتنا تخفيتوسي እግዚአብሔር عينتنا خفيتوس ناي سبات عين كنكفت بوانجيل غيرنا ما تفقيدنا مالتي ጳውሎስ حاونا نهل مثالي بزي يعينتي كلهم تكفت لخكالو يلو امين ኢየሱስ ጎይታይ ጴጥሮስ ዝከረኩም ደፍት ባህሪ ጎይታ ባህር እናመጽኸሎ ጴጥሮስ ምስራይ ተገሪሙ ጎይታ ናባኻ خመጽ ፍቀደለይ ኢልዎ ጎይታ ድማ እንታይ ኢልዎ እምብዘይብል ጎይታ አሜን ኢየሱስ ጎይታይ ነዓ ኢልዎ ወፂ ሰውጊሙ የዒንቱ ናበይ ጥምታን ነርን ክስጉም ከሎ ናብ ጎይታ አትኪሩ ፎካስ ገሩ ናብ ኢየሱስ ይጥምት ነሩ نفاسن معبلن وجبن مسمصغنا نافت نفاس نافت شجر مسبته لك انت قبر جمير كتحل جمير لك حيوتنا دما منفساو حيوتنا دما خوم يزم فوكاسنا كاب እግዚአብሔር ከነልዕል ክንጅምር ከለና አብ ኩነታት يعينتنا كنزور كلنا كنطلق نجمر ማለት እቲ መሰጅ ናይሎ ማዓልት እግዚአብሔር ዘልናሎ እንታይ ትርኢ አለኻ ኣብ ቅድሚኻ ዘሎ ዓመታት እንታይ ትሪእሉ ኣለኻ ብዛዕባ ደቅኻ እንታይ ትርኢ ኣለኻ ብዛዕባ ዝማሕበር ኣምላኽ እዚ እንታይ ትርኢ ኣለኻ ብዛዕባ እዚ ኣገልግሎት እዚ እንታይ ትርኢ ኣለኻ ጽቡቕ ራእኻ ዲዝብለና እግዚአብሔር ኮም ይበለና እግዚአብሔር አሜን አራአያና ይቀየር ኣብ ሰባት ዘለና ራእያ ይቀየር أبطفات نفسها زلنا الرأية يكير يسوع قويتاي يسوع قويتاي أنت يسوع قويتاي كويله آمين حيل زبكة እግዚአብሔር آمين يسوع قويتا إيو قربي يهود أماركو شمون تعسران كلتنا نوص كلنا أبيت أملاخ عينتنا غيت خفته نوث عمتات كين نخلينا لو مجن እግዚአብሔር كم تنأجر أبير شبع كل الكتلات اتعلا أبينيرو أفتقونا تقع እግዚአብሔር عين تخفت مسبل لاسي نولدان نعان زدحن ماي كتري جروا እግዚአብሔር عين تنخفتكم جرو أبزد ما أماركو شمونته نبيت سايدا خا مصه عورناو امصيوم كتنكيوم لمنوو نتعور دما بيد حيزونا وصاي اتا عدي وسدو ابعين تطف يلو خا يد انبرلو امو غلدو تري الله يلو حتتو مني تنكافاي اسكا عاويلكم يسوسي غويتانا ياس كريستوس تنكيفو غلدو تري الله خايل ما حتيتو ቋሒሉ ድማ ሰባት ርኢ ኣለኹ ክመላልሱ ከለው ናአዋም መሲሎም ርእዮም ኣለኹ በለ ሰባት ይርእዩ ልክዓሎ ግን ቶም ሰባት ታ ኮይኖም ተራእዮሞ ጨጓራ ደም ነርም ኣነ ግርምያ ትብለን ዛ ጉዳይ እዚያ እንታይ እዩ እቶም ሰባት ሰዋም ኮይኖም ተራእዮሞ እሰብ እዚ ይዕርዩ ኣይጣየን ኣብ ኢድ ጎይታ መጽዩ ጎይታ ተንኪፍዎ እዩ ከምቲ ጎይታ ዝደልዮ ገይሩ ተንኪፍዎ ይጥፉ ኢሉ ተንኪፍልዎ እዩ ግና ምስ መጸት ትርደለኻ ኢልዎ ወይር ለኹ ሰባት እንቀሳቀሱ ግና ኦዋም ኮይኖም ምድራዩን ዘለው ኢልዎ ስኻ ካላይ ምትንካፈት ለካ ኢልዎ ሸ ንገሌና ሐጅ ካላይ ምትንካፈት ለና አሜን ወይ አነ ካላይ ምትንካፈት ለኒ እንድዕናትኩም ስኻትኩም ካትብልዎ በዓልኩም ንገሌና ሰለስተ ጊዜ ምትንካፉን ሄድለና ኦኬ ካላይ ነገስ ኪዱ حمشت 10 شوعته أنت قلت الباب بلو شعو ورد ما زرباتنا أملاخ ورد ما كم تزرباتنا أملاخ سب أبي يردان الشوعة 9 حاله سجوها كم سجا نشتو قلعة خوينو تملسه سريون يبلنا زي جنرال زدما حاسة ترايزي هونه كاتوني رونا في تقلايسي كندسع شوعات تجزي ثلاثة أنت تجبر أم تفوسن شديش أنت تجبر أم تفوسن حموش أنت تجبر أم تفوسن شوعات تجزي متحل أدليوه تعيل مسوات أجن سجوس كم كنا كم نايس كاولا أريو لمسو كاو خوينو كاو رح قبلنا
እግዚአብሔር ለምጽና ይርሕቆ ለምጽ ማለት ንጎይታ ዘይ ምጭ ነገር ኣብ ህይወትካ ዘይጡ ንምራይ ጽቡቕ ዘይሆነ ኩፉ ዝኾነ ነገር ለምጽ ክትላዓል ተኮይኑ ምትንካፍ የድለና ኣሎ ልክ እዛ ዓይነት ስውር ድማ ጎይታ ምስተንከቦስ ወይ ይርእለኹ ግናኸ እዋም ኮይኖም ራእይ እንድለውስ ካላይ ግዜ ተንከፎሞ ኣቕኒዑ ጠመተ ይብለና ኣሜን አንተ ኣቕኒዕና እንጠምት ኣሜን ኣሜን ካላይ ምስተንከበስ ኣቕኒዑ ክጥምት ሰብ ምዃን ርእይዎ በቃ ሓፍቱ ምዃና ክርኢ ጀሚሩ ኢኻ እቲ ጣማሙትሲ ነቲ ክርስቲያን ሓው ክጥምት ከሎሲ ከም ክርስቲያን ከም ክርስቶስ ኮይኑ ክጥምቶ ጀሚሩ ማለት ፍቅሪ ዋላ እንዳተበደለ ከሎ ተጎዲኡ ከሎ ንሓውስ ብፍቅሪ ይጥምቶ ኣጣማምትኻ ኮምፕሊትሊ ይቕየር ዳግማይ እግዚአብሔር ይተንክፈና አሜን አሜን በሉ ምትንካፍ ድልና ኩላና ምትንካፍ ድልና አሜን እግዚአብሔር እንታይ ትርኢ ኣለኻ ይብለና አለ እንታይ ንርእለና ዳዊት ናብ ሰልፍ ኸይድ ከሎ እስራኤላውያን ጀጋኑ በዓል አቢነር በሓንሳ 500 ሰባት ዝቀትሉ ሰባት ፈሪሆም ንጎልያድ ን40 መዓልቲ ንእስራኤል ክራገም ከሎ ዳዊት ናብ ሰልፍ ኸይድ ከሎ ኣራእዩ ናይ ዳዊት ኮምፕሊትሊ ተፈለየ ነይሩ እንታይ እንዳበለ ዝኸይድ ነይሩ መዝሙር እንዳዘመረ ሎሚ ኣብ ቅድመይ እንታይ ክትከውን ኢኻ ስኻ ብሰይፍን ብኹናትን ትመፀን ኣለኻ ኣነ ግን በሰማይን ምድርን ፈጠረ እግዚአብሔር ይሃወ ይመፀካ ኣሎ ጎልያድ ክጥምቶ ከሎ ዳዊት ከመይ ይጠሚትዎ ይሽቶ ቆልዓ ኮተቴ መልክዑ ጽቡቕ ንውግእ ዘይኾነስኒ ዋዋ ዋላ ሓንቲ እምኒ ከማን ክድርብ ዘይኽእል ሰብ ኢሉ ይጥምቶ ዘሎ ሪኻ ኣጣማምታ ረእይዎ ዳዊት ግን ከም ነቃል ኣምላኽ መሰረት እንዳረኣየ ስለ ዝኸደ ከውድቐካ እግዚአብሔር ክትዋርድኻ ክሳድካ ሃባኻ ክወስዳየ እተን ዝበለን ኮይነ እንደ ይኾናን ኣረኣዩ እቲ ኣረኣያ ይወሳኒ ጎልያድ ክወድቕ ከሎ እንዳረኣየ ዳዊት ናብ ሰልፊ ዝኸይድ ነይሩ ጎልያድ كقرات كله دارائي نفس الفز خينير لك እግዚአብሔር كا بعينتي كمرأي سلا زرأخا إلوخا بعوت أو تيوه مالتي يسوع قويتاي أب كرسنا هيوتنا بعوت كنوت ندحر دلو خوينا الرأي أنا نتصبق أمين بس كنتو أبقونهم دلو الرأي هتصبق ولو ورد هاي ترى لها ولو أمين انتهي ترى لها أمين انتهي نرى لنا يحواتي كم تن إرمياس زبولو كلايك زير ما قال እግዚአብሔር ናብ ኤርሚያስ መጽ ኤርሚያስ እንታይ ትርኢ ኣለኻ ናይት ፊቸር ሺ ፍሉሕ ድስቲ ናብ ሰሜን ገጽ ክፈልሕ ከሎ ይርኢ ኣለኹ ኢሉ እወ መከራ ከም ጽይልዎ ኣብ ቅድሜና ኣሎ መዓልቲ እግዚአብሔር ከሪአና ኣራእያና ጽብቕስ እግዚአብሔር ታግብረና ይዕንቱ ኣብ ውሽጥና ይገብር ፊቸር ናይ ደቅና ንርኢ ፊቸር ናይ ዛምድር ዚኣ ንርኢ ፊቸር ናይ ሃገርና የሪአና አሜን ኢየሱስ ጎይታ እዩ يعينتنا እግዚአብሔር ይቀይሩ አሜን ናይ ውሽጥ ሰብና እግዚአብሔር ይበርታዓይ ከምታ ኣብ ኤፌሶን ሓደ ዝብለኩም ይድልና ናይ ውሽጥ ሰብና ኣብ ውሽጥና ዘሎ ዒንትሲ እግዚአብሔር ይቀይሩ አሜን ሽዑነት ኢላ ምርአይ ቀሊል እዩ አሜን ካብ ዘለና ይንትሲና ሃሌሉያ እንጽልይና እግዚአብሔር ተንክፈን እንበለው አታብ ሰማያት ትነብር عينتي نبخا العل الله نوهم تعين تكبرت نبيد قويتهم كم تعين تجرد نبيد بيتال تمتها كمون عين تنانو السوق ساعة زرح الناس نبي እግዚአብሔር أملاك يتمتها الله أمين سكن توسنا جزء عين الناس شوفنا بالناس قويتها نعها خريدة لله خنوال يعينتي تخفي تخري إلى الله أميلكياس شوعته قال እግዚአብሔር كزاورك أملاك كبيالو يلوم زريا يزخببو أبو كم زي باللي نفسي زخعبو إيدو ريدياتني نفسي مسكبرت ريئيم صلاتي كخدن عبرت وي
ريم صلاتي كخدن حفرت أملاك كبيان ليلو سمي الناس كلها أنا أبو كم زي باللي نفسي ذغعبو إيدو ردياتني نفسي مسكبرت ريم صلاتي كخدن حفرت ريم صلاتي كخدن حفرت እግዚአብሔር ኃይልይ መዝሙረይን እግዚአብሔር ኃይልይ መዝሙረይን አምላክ ካበያሎ ኢሎም ዙሪያ ይዝኸበቡ أبو كذي باللي نفسي زغعبو إيدو ردياتني نفسي مسكبرت ريأيام صلاتي كخدن حفرت ريأيام صلاتي كخدن حفرت أميلك يا شوعات تغنببه أنا قنا ناب እግዚአብሔር ጥምት ناملاخ مرحاني دما تسفا قبر اللهو أملاخون كسمعني إيو أتصلايتي انت ودوكو كتنسيي أبصلمات انت تقومتكو إكزابير برهان إيو مو باي أي تتحقوسي نكزابير بدلي يمو نسو نقراتي كسا زحزها لي فتحون كسا زوصال لي قطعو كتصممو إيه نابرهان كوصاني إيو صدقون كريه شعو أتابي يالو እግዚአብሔር አምላክ አዝበለት ንጻላይተይ ክትሪን حفرت ክትክደንንያ عينتي كرياين حجي خم ጭቃ መገዲ ክትርገጽ እያ ሚልኪያስ ታይሉ عينتي ናብ እግዚአብሔር ከልዕል ጸላተይ ሓፍር ከሎ ድማ ክሪየ ኢሉ አሜን የعينتنا እግዚአብሔር ይፈቱ ሃሌሉያ Hallelujah. Son
ጎይታ ይባረክ ካብ ቃል እግዚአብሔር ከንብቤ ቅድም ውርድ ኢለ ከንብባ እሞ ሽዑ ናብታ ቁጥር 23 ከይደ ስለዚ ከይተገቦ እዛ እንጌራ እዚኣ ዝበልዕ ወይ ጽዋዕ ጎይታ ዝሰቲ ንሱ ኣብ ናይ ጎይታ ስጋን ደምን እዩ ዝዕግብ ግናኸ ሰብ ንርእሱ ይመርምር ከምኡኻ ካብዛ እንጌራ እዚኣ ይብላዕ ካብዛ ጽዋዕ እዚኣ እውን ይስተ ይብለና ኣነ ካብ ጎይታ ተቐበልኩ እየ እሞ ንኣኻትኩም እውን ዝነግሮ ጎይታ ኢየሱስ ዝነገርክዎ ጎይታ ኢየሱስ በታ ተታሕዘላ ለይቲ እንጌራ ኣልዓለ ኣመስግኑ ቆረሰ እሞ ውሰዱ ብልዑ እዚ ምንታኻትኩም እተውሃበ ስጋይ እዩ እዚ ንመዘከርታ ግበርዎ በለ ኩላህና ነቲ ሕፍስቲ ንብልዓ እዮ ማለት እዛ እንጌራ እዚኣ ብትበልዕዋ እዛ ጽዋዕ እዚኣ እውን ብትሰትይዋ መጠን ክሳዕ ጎይታ ዝመጽእ ሙቱ ትነግሩ ኢኹም ስለዚ ከይተገብ ይቕሬታ ከምኡኻ ድሕሪ ድራር ነታ ጽዋዕ ኣልዓላ እሞ እዛ ጽዋዕ እዚኣ ብደመይ ሓድሽ ኪዳን እያ ብትሰትይዎ መጠን ንመዘክርታ ግበርዎ በለ ማለት እዛ እንጌራ እዚኣ ብትበልዕዋ እዛ ጽዋዕ እዚኣ ብትሰትይዋ መጠን ክሳዕ ጎይታ ዝመጽእ ሞቱ ክትነግሩ ኢኹም ኢልና ንጽዋዕ ድማ ንስተዮ ጎይታ ይባል ኩላና ጸጥ ንበል ምغرب ሰከንድ ነስተንትን ስለታ መስቀል ቀራንዮ ዝገበረ ጎይታ ስለቲ ምንታና ዝፈሰ ንጹህ ደም ስለናይሉ ስጉ ዝቆረሰ ስለናይሉ ድማ ደሙ ዘፍሰሰ ሳይርስዑኒ አይርስዑኒ አይርስዑኒ أنس يرسعوني كل هزبي يزمروا يرسعوني يرسعوني نقول قلت أننا تمتنا يرسعوني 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 Lift your hands. كلنا ندعو داونا يداو كاتل على الله مستر الله حواتي وسيد ما يداو العلي أماليق دما يسعر نبره صلاتنا خسعر هاليلويا يداونا نفس سماي ندعو لنا هاليلويا
ناب السماين مدرن سفتر እግዚአብሔር نحنا ندقنا كوينا داونا نلعلالنا أم مدرس الدد دسسن كنا እግዚአብሔር أبوي خبانا زي تفلقه أم مدربدا خنكيد كلنا مسانا زخدكه እግዚአብሔር ካብ ክፉ ዘውፃኸና ንስኻይኻ ብህይወት ዘለና ካብ ምሕረትካ ተልዓለይሞ ነመስግነካ ኣለና ብወድኻ ብጎይታ በኢየሱስ ክርስቶስ ስም ናብ ናይ ዘላለም ክብርኻ ስለ ፀውዕኻና ተመስገን እግዚአብሔር ኣቦዬ በክርስቶስ ኢየሱስ ክብር ንበካ ኣለና የዳውና ናባኻ ነልዕል ምስ ልብና እግዚአብሔር ኣቦ ንስኻ ዓብይኻ ንብለካ ኣለና ኢየሱስ ከማኻ ዝበለ ኣምላኽ የልቦንሞ ተመስገን እንኳዕናትካ ኾንና እግዚአብሔር ኣቦዬ ጎይታ በኢየሱስ ክርስቶስ ስም ሕጅድ ማን ደቅና ሒዝና ብቅድሚኻ ንቐርባለና እግዚአብሔር ሕድሪ ዕቁባ ንበካለና ደቅኻዮም እግዚአብሔር ኣቦ ተሓልየሎም ንስኻ ኢኻ ሓላውዮም ንስኻ ኢኻ እቲ ናይ እስራኤል ሓላወስ ኣይድቅስን ኣይታኸስን ተባሂሉ ተጻሒፉ እሞ እግዚአብሔር ኣቦ ካብ ክፉእ ዘበለ ክትሕልዎም ካብ ዛብዛ ምድሪ ፈጢጡ ዝመጽእ ዘሎ እግዚአብሔር ኣቦ ክትሕልዎም ካብ ክፉእ እግዚአብሔር ኩሉ ንስኻ ሓላውዮም ክትከውን ናባኻ ዓሊፍና ንቦም ኣለና بقويتا بيسوس كريستوس سم እግዚአብሔር ንዓኻ ከገልግሉ እግዚአብሔር ስጋዕ መፈጸምታ ድማ እግዚአብሔር ኣቦዬ ምሳኻ ክጸንዑ ጉልበት ክትቦም ንጽልይ ኣለና እግዚአብሔር ኣቦዬ በክርስቶስ ኢየሱስ ኃይል ሃቦም ምስተውዓሎም ይከፈት ካማ ኸሎም አገልገልታ ተንስእ ካማ ኸሎም ባሮትካ ተንስእ ካማ ኸሎም ነቢያታ ተንስእ ሐዋርያታ ተንስእ መምሃራን ጓሶት ወንጌላውያና ተንስእ እግዚአብሔር ባኻ አይሕፈሩ ኣብ ትምህርቶም ባኻ አይሕፈሩ ኣብ ስርሖም በኢየሱስ ክርስቶስ ስም እግዚአብሔር አቦዬ ውጋም ተዋጋአሎም እግዚአብሔር አቦ በኢየሱስ ክርስቶስ ስም ዳዊት ከም ዝነበርካ ምሶም ክትከውን ኣብ ቅድሚኦም ጎልያት ዝኸውን ዘበለ ክወድቕ በክርስቶስ ኢየሱስ ንጽልይ ኣለና እግዚአብሔር አቦዬ በኢየሱስ ክርስቶስ ስም እግዚአብሔር አቦዬ ንምድሮም ዝጠቕሙ ንህዝቦም ዝጠቕሙ ሰባት ጌርካ ቁሞም ኣብዛ ምድር እዚኣ ትምህርቲ ዝገብሩ ሰባት ጌርካ ቁሞም ነዛ ምድር እዚኣ ናብ ቁልዑ ዝመልሱ ጌርካ ቁሞም በኢየሱስ ክርስቶስ ስም ስለትገብር ነመስግነካ ኣለና እግዚአብሔር ለሙኳ መዘምራን ሪና ንስኻ ትሪ ጸሎት ትምልስ አምላኽ መሆንካ ሰሚዕ ሪና ኣለና ተመስገን በክርስቶስ ኢየሱስ እግዚአብሔር አቦዬ አባኻ ተጸግዕና ኣለና ረዳይና ንስኻ ኢኻሞ እግዚአብሔር ኩሉ ጸርና ናባኻ ንድርብ ኣለና ምድርና ኩሉ በሰላም ጎረባብትና ኩሎም እግዚአብሔር አቦዬ በክርስቶስ ሰላም ክኸውን ኣብ ምድሪ ኢትዮጵያ ሰላም ክኸውን ኣብ ምድሪ ሱዳን ሰላም ክኸውን ኣብ ጅቡቲ ኣብ የመን ሰላም ክኸውን ከባቢና ኩሉ እግዚአብሔር አቦ ሰላም ክኸውን ንዓኻ ክፈልጡ መስፍን ሰላም ንስኻ ኢኻሞ እግዚአብሔር ክትግለጸሎም ብሕልሚ ንጽልይ ኣለና ብራእይ ክትግለጸሎም ንጽልይ ኣለና ማሕበርካን ማብሓይል ከተንሳ ንጽልይ ኣለና በጌታ በኢየሱስ ክርስቶስ ስም እግዚአብሔር አቦዬ ተቃዋሚ መንፈስ ንቃወመለና ኣብ ያዕቆብ አስማት ኣብ እስራኤል ድማ ድግምቲ የልቦን ተባሂሉ ከም ተጻሕፈ ኣብ ልዕል ደቅና ዝግበር ናይ ድግምቲ ኃይል ነፍርሶለና ብድራግ ዝመጽእ ናይ ኣጋንንቲ ኃይል ነፍርሶለና እግዚአብሔር አቦዬ ናይ ሶሳይን መንፈስ በክርስቶስ ዝወደቀ ይኹን ንብላለና እግዚአብሔር አቦዬ በኢየሱስ ክርስቶስ እግዚአብሔር አቦዬ ኃይልኻ አጥቆም ኣብ ትምህርቶም ርእሲ ይኹኑ ጭራን በርእሲ ኣይክትከውን ኢኻ ስለዝበልካዮም ተመስገን እግዚአብሔር ንባሮትካ ኩሉ ኃይል ሃበና ስለዝነበረና ጊዜ ንባርከካ ኣለና ኩሉ ክብሪ ንስኻ ውሰዶ ኩሉ ኣምልኾ ድማ ንስኻ ውሰዶ ኩላህና ፍግም ንብለልካ ኣለና ንዓኻ ጥራይና ንሰግድ እግዚአብሔር ንዓኻ ጥራይና ንሰግድ በክርስቶስ ኢየሱስ ስም አሜን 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 እልልታን ጣቅዒት እንጎይታ ጎይታ ይባርክ እግዚአብሔር ይባርክ አሜን ኩላና ዳውና ንልዕልና በረከት አምላክ ንቅበልና እግዚአብሔር ሙጻኹምን እታኹምን ይባርክ እግዚአብሔር ድማ ገጹ ይምነሰልኩም ብትገብርዎ ዘበለ ሁሉ ድማ አስልጦ ይሃብኩም ዝበረኸሲ በስመ አብን ወልድን መንፈስ ቅዱስን ኣብ ልዕሊኹም ይምበር ኢለ በኢየሱስ ክርስቶስ ተባረኹ ሰላም ድማ ኺሩ